ሰላም ክቡራት ተኸታተልቲ መረብ ኒውስ፣ ንሎማዓንቲ ዘዳለናዮም ሓደሽቲ ሓበሬታታት ሒዝና መፂና ኣለና። እዚ ሓበሬታ ናብ ኩሉ ህዝብና ክበፅሕ ሼር ምግባር ከይትርስዑ። ብፈለማ ግን ብኣርእስታቶም ከዘኻኽረኩም። ኣብ ኣዲስ ኣበባ ዝርከቡ ደለይቲ ለውጢ ኢና ዝብሉ ዓበይቲ መራሕቲ ተጋሩ ዓብዪ ኣፈላላይን ባእስን ተፈጢርዎም ከም ዘሎን ኣብ መንጎ ጀነራል ጻድቃንን ዶክተር ኣብርሃም በላይን ኣብ ዓብዪ ባእስን ምፍጣጥን ከም ዝርከቡ ዝወፁ ዘለዉ ሓደሽቲ ምስጢራውያን ሓበሬታታት የቃልዑ ኣለዉ። እዚ እንታይ እዩ ተፈጢሩ? ብዛዕባ እንታይ፣ ብሰንኪ እንታይ እዮም ተባኢሶም? እቲ መባእሲኦም ምኽንያት እንታይ እዩ ንዝብል እውን ሓቢርና ክንሪኦ ኢና። ብተወሳኺ ድማ ጀነራል መንጋግ እውን ኣብዚ ጉዳይ እዚ ሓደ ፍልይ ዝበለ ቅዋም ከም ዘለዎን ካብኣቶም ብዝተፈለየ መልክዑ ተነፂሉ ይንቀሳቐስ ከም ዘሎን፣ እዚ ምንቅስቓስ እዚ ድማ ኣብ መንጎ ተጋሩ ዓብዪ ዝበሃል ቅራነታት ተፈጢሩ ከም ዘሎን እቶም ንሳቶም ዝመርሕዎ ዘለዉ ናይ ለውጢ መሓውር ዝበሃል ድማ ዓብዪ ምፍርኻስ ኣስዒቡ ከም ዘሎን ዝወፁ ዘለዉ ምስጢራውያን ሓበሬታታት ኣቃሊዖም ኣለዉ። ብዝርዝር ክንሪኦም ኢና። ኣብ መንጎ RSFን ሓይልታት መንግስቲ ሱዳንን ዝግበር ዘሎ ኲናት ሎሚ እውን ብዝሓየለን ብዝኸፍአን መልክዑ ቀፂሉ ኣሎ። በዚ መሰረት ድማ ሓይልታት መንግስቲ ሱዳን ዓበይቲ ዓወታት እናመዝገቡ ብምቕፃል ዓበይቲ ስትራቴጂካውያን ቦታታት እናተቆፃፀሩ ናብ ዶብ ኢትዮጵያ ተቓሪቦም ኣብ 13 ኪሎ ሜትር ንዝርከባ ሰለስተ ከተማታት ተቆፃፂሮመን ከም ዝርከቡ ዝበፅሐና ሓበሬታ ኣቃሊዑ ኣሎ። ብተወሳኺ ድማ ኣብ ትሕቲ RSF ዝነበሩ ንዓመታት ምንም ኣገልግሎት ክረኽቡ ዘይከኣሉ ናይ ዶብ ኮርዶፋን ከባብታት ብመንግስቲ ሱዳን ኣብ ትሕቲ ቁፅፅር መንግስቲ ሱዳን ከም ዝኣተውን ስሩዕ ኣገልግሎት ከም ዝተጀመረሎምን ድማ ዝወፅ ዘሎ ሓበሬታ ኣቃሊዖም ኣለዉ። ብዛዕባ እዚ እውን ህልው ኩነታትን እቲ ኢትዮጵያ ኣብ መንጎ RSFን መንግስቲ ሱዳንን ዘሎ ኲናት ከመይ ዓይነት ኣቓልቦ ትህቦላን ዝብል ሓድሽ ሓበሬታ ወፂኡ ኣሎ። ብዛዕባ ንሱ እውን ገለ ክብለኩም እዩ። ፋኖ ኣብ ልዕሊ መከላከያ ኢትዮጵያ ሕዚ እውን ሃንደበታዊ መጥቃዕቲ የካይድ ከም ዘሎን ኣብ ዝተፈላለዩ ከባብታት ቆቦን ጎጃምን ኲናት በብመዓልቱ እናሓየለ ይቕፅል ከም ዘሎን በዚ መሰረት ድማ ኣብ ልዕሊ መከላከያ ኢትዮጵያ ዓበይቲ ክሳራታት ከም ዝበፅሑን ከምኡ ድማ ዓበይቲ ብዙሓት ምሩኻት ከም ዘለውን እዩ እናተገለፀ ዝርከብ። እዚ እውን ብዝርዝር ክንሪኦ ኢና። ኣብ ኣዲስ ኣበባ ዝርከቡ ደለይቲ ለውጢ ኢና ዝብሉ ዓበይቲ መራሕቲ ተጋሩ ዓብዪ ኣፈላላይን ባእስን ተፈጢሩ ከም ዘሎን ኣብ መንጎ ጀነራል ጻድቃንን ዶክተር ኣብርሃም በላይን ዓብዪ ባእስን ምፍጣጥን ከም ዝርከቡ ዝወፀ ሓድሽ ሓበሬታ ኣቃሊዑ ኣሎ። እዚ ሓበሬታ እዚ ካብ ዝወፀ ዝተወሰነ መዓልትታት ዘቑፀረ እኳ እንተኾነ፣ እንተኾነ ግን እዚ ነገር እዚ ኮንፊርም ክሳብ ዝግበር ናባኹም ከየብፃሕናዮ ፀኒሕና ኢና። እንተኾነ ግን ሕዚ እቲ ዝወፅእ ዘሎ ሓበሬታ ብጣዕሚ መሰቀቂ መሕፈሪ ኣብ ተጋሩ ሕዚ እውን ብዝኸድዎ ነንባዕሎም ይባእሱ ኣለዉ ዝብል ናይ ባዕልና ልጣፍ ሽም ክወሃበና ዝገበረን ሓደ ብጣዕሚ መሕፈሪ ዝኾነ ምንቅስቓስን እናካየዱ እዮም ዝርከቡ ዝብል ሓበሬታ እዩ ወፂኡ ዘሎ። ክቡራት ተኸታተልቲ፣ እዚ ሓበሬታ እዚ ናብ ኩሉ ህዝብና ንክበፅሕ ሼር ምግባር ከይትርስዑ። ምኽንያቱ ድማ እቲ ህዝብና ተስፋ ገይሩሎም ዝነበረ መራሕቲ ኢና ዝብሉ፣ ደለይቲ ለውጢ ኢና ዝብሉ ኣብ ኣዲስ ኣበባ ናይ ባዕሎም ምንቅስቓስ ዘካይዱ ዘለዉ ናይ ባዕሎም ዕጡቓት እውን ኣብ ምውፋር ከምኡ ድማ ብዝተፈላለዩ ብፖለቲካዊ ድዩ ኢኮኖሚያዊ ድዩ ብብዙሕ ነገራት ናይ ባዕሎም ግሩፕ ወይ ከዓ ጉጅለኣዊ ምንቅስቓስ ዝገብሩ ዘለዉ ኣብ ዝተፈላለዩ ከባብታት ኢትዮጵያ ዝርከቡ ዓበይቲ ነበር መራሕቱን እቶም ናይ ሕዚ ዘለዉ መራሕቱን ካብኣቶም ብዙሕ ነገር እናተፀበየ ዝርከብ ህዝብና ንክፈልጦ እዚ ነገር እዚ ሼር ምግባር ከይትርስዑ ክቡራት ተኸታተልቲ። እምበኣር እቲ ዝበሃል ዘሎ ኣብ መንጎ ዶክተር ኣብርሃም በላይን ኣብ መንጎ ጀነራል ጻድቃንን ተፈጢሩ ዘሎ ዓብዪ ባእሲ ሕዚ ናብ መወዳእታ ነገር ዝበፅሐ ይመስል እናተባሃለ እዩ። ንሳቶም ጥራይ ኣይኮኑን፣ ከም በዓል ጀነራል መንገግ እውን ኣብዚ ነገር እዚ ዓብዪ ቁጥዐ ተፈጢሩ ከም ዘሎን ኣብ ሰለስቲኦም ዓበይቲ ነበር መሪሕነታት ድማ ኣብ መንጎኦም ብጣዕሚ ዘየሳኒ ጥራይ ዘይኮነስ ናብ ዓብዪ ምፍጣጥን ጎንፅን በፂሖም ከም ዘለውን እዩ እቲ ዝወፅእ ዘሎ ሓበሬታ ኣቃሊዑ ዘሎ። ኣብ ዝሓለፈ እውን ጀነራል ጻድቃን ባዕሉ ዝበሎ ኣብ ኣኼባ እናመርሐ ከሎ ኣብቲ ካውንስል ኢሎም ዘጣየሽዎ ንሳቶም እናመርሐ ከሎ ኣብ መንጎና ዘሎ እቲ ናይ መሪሕነት ሽግርን እቲ ናይ ውልቃዊ ዝኾነ ኣካያይዳናን ባእስን ዝፈጠሮ ምድንጓያት ክሳብ ሕዚ ምንም ዓይነት ቁም ነገር ከይሰራሕና ጸኒሕና ኢና። ካብ ሕዚ ግን ኩሉ ነገር ኣስተኻኺልና ናብቲ ህዝብና ዝደልዮ ሓድሽ ለውጢ ክንመጽእ ክንክእል ኢና ክብል ተዛሪቡ ነይሩ። ባዕሉ ጀነራል ጻድቃን ዝተዛረቦ እዩ ዝዛረበኩም ዘሎ ክቡራት ተኸታተልቲ። በዚ መሰረት ድማ እቶም መሪሕነት ኣብዚ ዘለዉ ኣብ ብዙሕ ከባብታት ኣብቲ ናይ ለውጢ ምንቅስቃስ እዩ ዝበሃል ዝንቀሳቀሱ ዘለዉ ከም በዓል ጀነራል ጻድቃንን ዶክተር ኣብርሃም በላይን ሕዚ ሓውን ሓሰርን እዮም ኮይኖም ዘለዉ። እዚ ክብለኩም ከለኹ ዶክተር ኣብርሃም በላይ ኣብ ሰዓቱ እዚ እቲ ዓብዪ ናይ ኣንበሳ ብፅሒት ክወስድ እየ ዝብል ሰብ እንትኸውን ከሎ፣ ጀነራል ፃድቃን ድማ ኣነ ቅድሚ ሕዚ ዓብዪ ነበር መራሒ እየ፣ ኣነ ካባኻ ዝበለፀ ብዕድመ ይኹን ብኤክስፒሪየንስ ዝበለፅኩ እየ፣ ኣነ እውን ኣብዚ ነገር እዚ ባዕለይ ክመርሖ ዝግበአና ዓበይቲ ጉዳያት ኣለዉ ክብሉ ነንባዕሎም ኣብ ቅራነ ከም ዝኣተውን እዩ ዝግለጽ ዘሎ። ነዚ ስዒቡ እዩ ከዓ ናይ ኢትዮጵያ መራሒ ዝኾነ ዶክተር ኣብይ ኣሕመድ ከዓ ነዞም ክልተ መሪሕነት እዚኣቶም ንኸይሰማምዑን ናብ ሓድነት ከይመፁን ሓድነት ከይህልዎምን ሓድነት ዘለዎ ናይ ደለይቲ ለውጢ ምንቅስቃስ ከይግበርን ብዝብል ሽጣራ ንክልቲኦም ዓበይቲ መሪሕነታት ነንባዕሎም የባልዖምን የባእሶምን ከም ዘሎ እዩ እቲ ዝወፅእ ዘሎ ሓበሬታ ዘቃልዕ ዘሎ። ክቡራት ተኸታተልቲ፣ እዚ ከም ትጋሩ ከም ትግራዋይ ንማንም ትግራዋይ ከሕዝኖ ዝግባእ ነገር እዩ። እዞም ዓበይቲ መሪሕነት እዚኣቶም ሓመቑ ፀበቑ ትግራዋይነቶም ኣብዚ ሰዓት እዚ ኩሉ ዝፈልጦ ሰብ እዩ። ኣብ ትግራይ ብርግፅ ኣብ ትግራይ ኮይኖም ምስቲ ህዝቦም ምስቲ ሽግር ዘሎ ህዝቢ ክቃለሶ ዝግባእ ሰዓት እዩ ነይሩ። እንተኾነ ግን ብዝተፈላለዩ ምክንያታት ካብቲ ህዝቦም ወፂኦም ኣብ ኣዲስ ኣበባ ናይ ባዕሎም ምንቅስቃስ እናመሰረቱ እዮም ዝርከቡ። ኣብቲ ዝኸድሉ እዋን እውን ግን ኣብቲ ሕዚ ዝመርሕዎ ዘለዉ ንሳቶም ናይ ለውጢ ምንቅስቃስ እውን ግን ከድምዑ ኣይከኣሉን። ምክንያቱ ድማ ኣብ ትሕቲ ፀላኢ ኮይንካ ናይ ባዕልኻ ሓደ ዓብዪ ለውጢ ክተምፅእ ብፍፁም ዘይከኣል ነገር እዩ። እዚ ከቢድ ነገር እዩ። ነዚ ኩነታት እዚ ተበሊፁ ድማ ኣብይ ኣሕመድ ነንባዕሎም ክባልዑ ይገብሮም ከም ዘሎ እዩ እቲ ዝወፅእ ዘሎ ሓበሬታ ዘቃልዕ ዘሎ ማለት እዩ። ክቡራት ተኸታተልቲ፣ ዶክተር ኣብይ ነቲ ሓደ ብገፁ ነቲ ሓደ ብገፁ ነንበይኖም ዓበይነት ዘረባታት እናተዛረበ ነንባዕሎም ካሊእ ዓይነት ታስክታት እናሃበ ክበኣሱ ይገብሮም ከም ዘሎን ኣብ መንጎ ጀነራል ፃድቃንን ኣብ መንጎ ዶክተር ኣብርሃም በላይን ግን ክፍእ ምርር ዝበለ ባእሲ ኣብ ጠርዚ ዝበፅሐ ባእሲ በፂሖም ከም ዘለውን እናተነገረ ዝርከብ። ንሳቶም ጥራይ ኣይኮኑን። ኣብዚ ምንቅስቃስ እዚ ጀነራል መንጋግ እውን ናይ ባዕሉ ዝኾነ ኣቋም እዩ ኣንፀባሪቑ ዘሎ። እቲ ናይ ናቱ ቅዋም ድማ ፍልይ ብዝበለ መልክዑ እቶም ኣብ ቅድሚ ሕዚ ኣብ ትግራይ ዝነበሩ መሪሕነታት ኣይትእመንዎም፣ እቶም ኣብዚ ኮይኖም ንዓ ተጋደል፣ ንዓ ከምዚ ይኹን፣ ንዓ ከምዚ ይኹን ዝብልኹም ዘለዉ እውን ኣይትእመንዎም፣ እቶም ካብ ትግራይ መፂኦም ትማሊ ንግሆ ንዓ ከምዚ ይኹን ዝብልኹም ዘለዉ እውን ኣይትእመንዎም፣ እቶም ኣብ ትግራይ ዘለዉ ዓበይቲ መሪሕነታት እውን ኣይትእመንዎም። እዚኣቶም ጠቕላላ ናይ ለውጢ ሓሳብ ከምፀኡ ይኽእሉን እዚኣቶም ድሕሪት ዝተረፉ ሰባት እዮም ክብል እዩ ናይ ባዕሉ ርእይቶ ኣንፀባሪቑ ዘሎ። እዚ እውን ፍልይ ዝበለ ነገር እዩ ኮይኑ ዘሎ። ዝኾነ ኮይኑ ግን እዞም ሰለስተ ዓበይቲ መሪሕነታት እዚኣቶም ነንባዕሎም ክሰማምዑ ኣይከኣሉን ዘለዉ። እኳ ደኣስ ነንባዕሎም ውሽጣ ውሽጢ ነናይ ባዕሎም ኔትወርክ ብምውፋር ነንባዕሎም ክጠቃቅዑ ይመኻኸሩ ከም ዘለውን እዩ እቲ ዝወፅእ ዘሎ ሓበሬታ ዘቃልዕ ዘሎ። እቲ ዶክተር ኣብይ ኣሕመድ ነዞም ዓበይቲ መሪሕነት ነበር መሪሕነት ናይ ትግራይ ነንባዕሎም ክበኣሱ ዝደልየሉ ዘሎ ምክንያታት ኣለዉ። ኣርባዕተ ምክንያታት ተዘርዚሮም ኣለዉ። እቶም ምክንያታት እዚኣቶም ድማ ብተንተንቲ ፖለቲካ ኣቓልቦ ስሒቦም ኣለዉ። እቲ ምክንያት እንታይ እዩ ንዝብል ድማ ህዝብና ክፈልጦ እውን ስለ ዘለዎ፣ ሓደ እቶም ዓበይቲ መሪሕነታት እዚኣቶም ሓይሊ ክህልዎምን ሓድነት ክፈጥሩን ስለ ዘይደልን እዩ። ካልኣይ ከዓ ዲፕሎማስያዊ ተቐባልነት ክህልዎም ኣይደልን። ኣብ ዝሓለፈ ከም ዝሰማዕኩሞ ጀነራል ፃድቃን ምስ ዲፕሎማሰኛታትን ምስ ኤምባሲታትን ኢና ኮፍ ኢልና ንውዕል ዘለና፣ ምስኣቶም ንመያየጥ ኢና፣ ንዘራረብ ኢና፣ ሓሳብኩም ፅቡቅ እንተኾነ ግን ሓድነትን ዓቕምን የብልኩምን ኢሎምና ክብል ሰሚዕኩሞ ነይርኩም እንተኮይንኩም፣ እዚ እውን ሓደ ናቱ መርኣያ እዩ። ኣብ ምስ ናይ ኣሜሪካ ዲፕሎማሲ ጥብቕ ዝበለ ርክብ ዘለዎ ከም ዝንገረሉ ጀነራል ፃድቃን ድማ ነዚ ነገር እዚ ማዕረ ክንደየናይ ኣስጋኢ ከም ዝኾነ ኢሉ ከም ዝገምገሞን ዶክተር ኣብይ ድማ ነዚ ስግኣት ከም ዘለዎን እዩ እናተገለፀ ዝርከብ። እቲ ሳልሳይ ምክንያት ድማ ህዝቢ ትግራይ ከይቕበሎምን ሓድነት ኣለዎም ኢሉ ኣብቶም መሪሕነት እዚኣቶም እምነት ከይገብርን ሓደ ዓይነት ኣቋም ሒዞም፣ ሓደ ዓይነት ቅዋም ሒዞም ንህዝቢ ትግራይ ለውጢ ከየምፅሉን ኣብ ልዕሊ እቲ ስልጣን ናይ ኣብይ ድማ ሽግር ከየምፁን እዩ እቲ ዝዝረብ ዘሎ። እቲ ሓደ ስግኣት ማለት እዩ። ክቡራት ተኸታተልተይ፣ ንስልጣነይ ዓብዪ ስግኣት ክኾኑ ይኽእሉ እዮም ኢሉ ከም ዘቐመጦን ኣብ መንጎ እቶም ዓበይቲ መሪሕነታት እዚኣቶም ሽግር እንድሕር ዝፍጠር ኮይኑ ግን ነንባዕሎም እንድሕር ዝበኣሱ ኮይኖም ግን ሓድነት ስለ ዘይብሎም ኣብ ህዝቢ ትግራይ እውን ተቐባልነት ክህልዎም ኣይኽእልን። ንዓይ እውን ምንም ዘምፅዎ ለውጢ የለን። ኣብ ትሕተይ ኮይኖም ኩሉ ግዜ ተገዛእቲ ኮይኖም ክነብሩ ይኽእሉ እዮም። ከም መሸቀጢ ድማ ክጥቀመሎም ይኽእል እየ ዝብል ድምዳመ ከም ዝተዋህቦምን እዩ ዝወፀ ሓበሬታ ዘቃልዕ ዘሎ። ብእውነት እዚ ነገር እዚ ብጣዕሚ እዩ ዘሕዝን። ተጋሩ ሕዚ እውን ብዝኸድናዮ ተበታቲንና ነንባዕልና እርስ በርስና ተባሊዕና ተቓቲልና ክንነብር እዮም ዝደልዩና እቶም ካልኦት ሓለፍቲ ኢና ዝብሉ፣ እቶም ካልኦት መሪሕነት በብግዜኡ ዝመፁ መሪሕነታት። ተጋሩ ኩሉ ግዜ ነንባዕልና ክንበኣስ ዳ እምበር ተጋሩ ሓደ ኮይንና ክርእዩና ስለ ዘይደልዩ ሕዚ እውን እቲ ብጣዕሚ መሕዘኒ ዝኾነ ነገር ኣብዚ እናተፈጠረ እዩ ዝርከብ። እቲ ንቐደም ካብ ትግራይ ተፈንጭሎም ምምፅኦም እናሕዘነና፣ ሕዚ ድማ ኣብ ኣዲስ ኣበባ ከይዶም ድማ ነንባዕሎም ከምዚ ኮይኖም ክጠቃቅዑን ክበኣሱን ከምዚ ዓይነት ሕማቅ ነገራት ክፈጥሩን ብጣዕሚ መሕዘኒ ነገር እዩ። ትግራዋይ ብዝኸዶ ተበታቲኑ ንክተርፍ፣ ጥንክር ዝበለ ብሄር ከይህልዎ፣ ጥንኩር ዝኾነ ሓድነት ከይህልዎ፣ ጥንኩር ዝኾነ መሪሕነት ከይህልዎ፣ ጥንኩር ዝኾነ ኣካይዳ፣ ኣንፈት ዘለዎ ኣካይዳ ንከይህልዎ እናተገበረ እዩ ዝርከብ ማለት እዩ። ክቡራት ተኸታተልቲ፣ ሕዚ እውን እዚ ነገር እዚ ማዕረ ክንደየናይ ከቢድ ከም ዝኾነ ተረዲኦም እቶም ኣብ ትግራይን ኣብ ኣዲስ ኣበባን ዘለዉ ነበር መሪሕነታት ተረዳዲኦም ናብ ሓደ ክመፁን ነዚ ህዝቢ እዚ ድማ ክኽሕስዎ ከም ዝግባእን እዩ እግረ መንገድና ካብ መረብ ኒውስ መልእኽትና ክነመሓላልፍ ንደሊ ማለት እዩ። ናብቲ ቀጻሊ ሓበሬታና ከሕልፈኩም ከለኹ ከዓ ኣብ መንጎ RSF ን ሓይልታት መንግስቲ ሱዳንን ዝግበር ዘሎ ኲናት ሎሚ እውን ብዝሓየለን ብዝኸፍአን መልክዑ ቀጺሉ ኣሎ። በዚ መሰረት ድማ ሓይልታት መንግስቲ ሱዳን ዓበይቲ ዓወታት እናመዝገቡ ብምቕጻል ዓበይቲ ስትራቴጂካውያን ቦታታት እናተቆጻጸሩ ናብ ዶብ ኢትዮጵያ ተቓሪቦም ኣብ ትሕቲ 13 ኪሎ ሜትር ርሕቀት ከም ዘለውን ንዓመታት ተዓጽዮም ኣብ ትሕቲ RSF ዝነበሩ ብዙሓት ከባብታት ኮርዶፋን ድማ ምንም ኣገልግሎት ዘይነበሮም ሕዚ ብመንግስቲ ሱዳን ስሩዕ ኣገልግሎት ጀሚሮም ከም ዘለውን እዩ እቲ ዝወፅ ዘሎ ሓበሬታ እናቃልዐ ዝርከብ። ከም ዝፍለጥ እቲ ንኣስታት 3 ዓመት ዝቐጸለ ኲናት ሕድሕድ ሱዳን ሕዚ እውን ብዝኸፍአ መልክዑ እናቐጸለ እዩ ዝርከብ። ነዚ ስዒቡ እዩ ድማ ሕዚ ሓይልታት መንግስቲ ሱዳን ሓይልታቶም ኣጠናኺሮም ብነፈርትን ብእግረኛታትን ዝፍጽምዎ ዘለዉ መጥቃዕትታት ብምጥንኻር ኣብ ደቡብ ኮርዶፋንን ኣብ ዝተፈላለዩ ከባብታት ብሉ ናይልን ዝርከቡ ሓይልታት RSF ዓበይቲ ዝበሃሉ መጥቃዕትታት ፈጺሞምሎም ቀንዮም ኣለዉ። በዚ መሰረት እዩ ድማ ብዙሓት ከባብታት ናይ ደቡብ ኮርዶፋንን ናይ ብሉ ናይል ከባብታትን ከምኡ ድማ ናብ ኢትዮጵያ ተን ዝቐረባ ዝበሃላ ሰለስተ ከተማታትን እውን ከም ዝተቆጻጸሩ እውን እናተነገረ ዝርከብ። ንሓይልታት መንግስቲ ሱዳን ዓብዪ ዝበሃል ዓወት፣ መቐይሮ ነጥቢ ዝበሃል ዓወታት ድማ ስትራቴጂካውያን ቦታታት ይሕዙ ከም ዘለውን ብነፈርቲ ዝገብርዎ ዓበይቲ ደብዳባትን ዓበይቲ መጥቃዕትታትን ኣብ ልዕሊ RSF ዓጸፋዊ ዝበሃል ስጉምታት ይወስዱ ከም ዘለውን በዚ መሰረት እውን ዓበይቲ ቦታታት ካብ RSF ሓራ ኣውፂኦም ከም ዘለውን እዩ እቲ ዝወፅ ዘሎ ሓበሬታ ዘመላኽት ዘሎ። ኣብ ከባብታት ብሉ ናይል ዝግበር ዘሎ ውግኣት እውን ሕዚ እውን ብዝኸፍአን ብዝሓየለን መልክዑ እናተኻየደ ከም ዘሎን ካብቲ ከባቢ ድማ ብዙሓት ናይ RSF ሓይልታት ተፀራሪጎም ንድሕሪት የንሳሕቡ ከም ዘለውን ተወሳኺ ሓይልታት ኣጠራቒሞም ንመጥቃዕቲ ይዳለዉ ከም ዘለውን ዝወፁ ዘለዉ ሓበሬታት እናቃልዖም ዝርከቡ። እንተኾነ ግን እቲ ናይ ሓይልታት መንግስቲ ሱዳን ብኣየር ሓደ ዓብላሊ ዝኾነ ሓይሊ ንመጥቃዕቲ ተዳልዩ ከም ዘሎን በብእዋኑ ድማ ዓበይቲ ዝበሃሉ መጥቃዕትታት ታርጌት ዘለዎም መጥቃዕትታት ይፍጽሙ ከም ዘለውን ብዙሓት ናይ RSF ሰራዊት ድማ በብእዋኑ ይማረኹን ይድምሰሱን ከም ዘለውን እዩ እቲ ዝወፅ ዘሎ ሓበሬታ ዘቃልዕ ዘሎ ማለት እዩ። ክቡራት ተኸታተልቲ፣ ናብቲ ናይ መወዳእታ ሓበሬታ ክሓልፈኩም ከለኹ ከዓ ፋኖ ኣብ ልዕሊ መከላከያ ኢትዮጵያ ሕዚ እውን ሃንደበታዊ መጥቃዕቲ የካይድ ከም ዘሎን ኣብ ዝተፈላለዩ ከባብታት ቆቦን ጎጃምን ኲናት በብመዓልቱ እናሓየለ ይቕጽል ከም ዘሎን ብዙሓት ሰራዊት ናይ ኢትዮጵያ ድማ ይማረኹን ይድምሰሱን ከም ዘለውን፣ እንተኾነ ግን ንሳቶም ጥራይ ዘይኮነ ካብቶም ሓይልታት ፋኖ እውን ብበዝሒ ተማሪኾምን ተደምሲሶምን ከም ዘለውን ብዙሓት መሳርሕታት እውን ከም ዝተማረኹን እዩ እናተገለጸ ዝርከብ። ኣብ ሰዓቱ እዚ ኣብ መላእ ኣምሓራ ዝርከብ ዘይተረጋግዐ ኩነታት ስዒቡ ኣብ ልዕሊ መከላከያ ኢትዮጵያን ኣብ ፋኖን ዝግበር ዘሎ ኲናት እናቐጸለ እዩ ዝርከብ። ብፍላይ ድማ ኣብ ከባብታት ጎጃምን ደቡብ ጎንደርን ከምኡ ድማ ኣብ ዝተፈላለዩ ከባብታት ናይ ቆቦን ዝርከቡ ናይ መከላከያ ካምፕታት ዝተፈላለዩ መጥቃዕታት በብእዋኑ እናተኻየዱ እዮም ዝርከቡ። ነዚ ስዒቡ ድማ ሓይልታት ፋኖ ብዙሕ ዓወት ሓፊሶም ከም ዘለዉ እዩ ዝወፅ ዘሎ ሓበሬታ ዘቃልዕ ዘሎ። ዝተፈላለዩ መሳርሕታት ካብ ቀለልቲ ክሳብ ከበድቲ መሳርሕታት እውን በብእዋኑ ይማረኹ ከም ዘለውን ዝወፁ ዘለዉ ሓበሬታ እናቃሊዖም ዝርከቡ። እቲ በብከባቢኡ እናተበታተነ ዝተርፍ ዘሎ ሓይሊ ናይ ኢትዮጵያ ድማ ሕዚ እውን ኣብ ዝተፈላለዩ ከባብታት ዓበይቲ መጥቃዕትታት ይበፅሖ ከም ዘለውን ሃንደበታዊ ዝበሃልን ዘይተፀበዩን መጥቃዕትታት ኣብ ልዕሊኡ ይወርዱ ከም ዘለውን እዩ ዝወፁ ሓበሬታታት ኣቃሊዖም ዘለዉ ማለት እዩ። ክቡራት ተኸታተልቲ፣ እሞ እምበኣር ኣነ ሎማዕንቲ ዝነበረኒ ምድላው ኣብዚ ዛዚመ ኣለኹ። እዚ ምድላው እንተፈቲኹሞ ሼር እናገበርኩም ናብ ህዝብና ክበፅሕ ግበርዎ። ሳብስክራይብ እናገበርኩም ድማ ቤተሰብ ኩኑ። ከምኡ ድማ ላይክ እናገበርኩም እቲ ምድላው ናብ ኩሉ ንክበፅሕ ግበርዎ ክብለኩም ይደሊ። ክቡራት ተኸታተልቲ፣ እንተ ኣነ ግን ኣብዚ ዛዚመ ኣለኹ። ሰላም።